سلام كميت خانو كبرات تخاتلتي جي استديو نكل خم تخاتلتي امنت كريستنا روحس بعال مسكلك قبر لكم الناتم النخو نحجي نابزت على وزيناتات كسقركم ቀዳማይ ሚኒስተር አብይ አህመድ ኤርትራ አብ ውሽጣ ሓደ ወርሒ ቃዛ ክቕይራ'የ ክብል ምዝራቡ አብ ኣኼባ ካድረታት ብልፅግና ካብ ዝተሳተፉ ኣካላት ኣረጋጊፆም ኣብ ስነ ስርዓት ምምራቕ ኣብ ኣዳማ ክኬድ ኣብ ዝቐነየ ስልጠና ክሳተፉ ንዝቐነዩ ኣባላትን ካድረታትን ተረኺቡ መግለፂ ከም ዘስምዐ ዝተነግረ ቀዳማይ ሚኒስትር ኣብይ አሕመድ ንህልው ኩነታት እቲ ዞባ ብሓፈሻ ኣብ ኢትዮጵያ ኣጋጢሙ ዘሎ ፖለቲካዊ ቁልውላው ድማ ብፍላይ ሰፊሕ መግለፂ ዘስምዐ ኮይኖም ንመራዕቲ ሶማልያ ናይ ገዛውቲ ማሕደርቲ ክብል ክገልፆምን ከሎም ንኢሳያስ ኣፈወርቂ ድማ ፖለቲካዊ ጥፍሽ እና ዘጋጠሞ ኣረጊት ዝብእ ክብል እዩ ሰይምዎም ኣብ ክልል ኣምሓራ ዘሎ መንግስቲ የማሕድሮ ብዘሎ ብዙሕ ህዝቢ ካብ ሃፀይ ቴድሮስን መነሊክ ንላዕሊኡ ስልጣን ዘለዎ ዝበለ ኣብይ አሕመድ እንተኾነ ብዕጡቃት ፋኖ ተኸቢቡ ወላ ሓንቲ ከፍሪ ኣይከኣለን ክብል እውን ወቂስዎ እዩ ኢትዮጵያ ብናይ ቀረባን ርሑቕን ግዜያውያንን ታሪካውያንን ፀላእቲ ተኸቢባ በትሪ ዘዋጣውጡ በዚሖም ኣብ ዘለውሉ እዋን ብዙሓት ፈተውትና ንብሎም ክጠልሙና ንርኢ ኣለና ዝበለ እቲ ቀዳማይ ሚኒስተር ወሲኹም ነዚ ንምብራህ ከዓ እቲ ኣብ ኤርትራ ዘሎ ኣረጊት ዝብኢ ክብል ዝጠቐሶ ምሳና ክገጥም ዝኽእል ቁመና ዘሎ ወይኮነን እንተፈተነ እውን ወርሒ ኣብ ዘይመልእ ቃዛ ክቕይራ'የ ክብል እዩ ንተሳተፍቲ እቲ መድረኽ ዘሰንበደ ዘረባ ኣስሚዖም ኣብቲ ንኣባላትን ካድረታትን ብልፅግና ክወሃብ ድሕሪ ዝቐነየ ሞያውን ስነ ኣምራውን ስልጠና ዝተኻየደ ናይ መምርቕታ መደብ ብዙሓት ሰበ ስልጣን መንግስቲ ፌደራል ዝተሳተፉ ኮይኖም ነፍሲ ወከፎም ዘስምዕዎ መግለፂ ድማ ንዘቤታውን ግዳማውን ሽግራት ኢትዮጵያ ዘጋድድ ምዃኖም ካብቶም ኣብቲ መደብ ዝተሳተፉ ኣካላት ገሊፆም ብዙሓት ካብቶም ኣብቲ ኣብ ኣዳማ ዝነበረ መደብ ዝተሳተፉ ኣብቲ ኣብ 2019 ኣብን ኢሳያስን ኣብ ኣዳራሽ ሚለንየም ቃል ኪዳን ብምእታው ቀለቤ ዝኣሰሩ ልጋጣሚ ዝነበሩ ኮይኖም ኣብ ውሽጢ 4 ዓመታት ኩነታት ክሳብ ክንዲዚ ክለዋወጡ ምርኣዮም ኣዝዩ ከም ዝገረሞም ይሕብሩ ቀዳማይ ሚኒስትር ኣብይ አሕመድ ኣብ ልዕሊ ኢሳያስ ዘሎ ወፅሊ ይኹን ኣብ ልዕሊ ኤርትራ ከካይዶ ዝኽእል መጥቃዕቲ ዝገልፅ ዘሎ እዚ ናይ ፍለም ኣይኮነን ዝበሉ እቶም ምንጭታት ወሲኾም ኣብ ዝሓለፉ ቀረባ እዋናት ኣብ ዝተፈላለዩ ዕፅውን ክፉትን ኣኼባታት እቲ ሃገር እውን ተመሳሳሊ ዘረባታት ከስምዕ ከም ዝፀንሐ የዘኻኽሩ እዚ ከምዚ ኢሉ እንከሎ ንህልው ፖለቲካዊ ኩነታት እቲ ዞባ ኣብ ምድህሳስ ዘተኮረ ትንታናታት ኣብ ምሃብ ዝርከቡ ዝተፈላለዩ ፖለቲከኛታት እቲ ዞባ ካብቲ ቀዳማይ ሚኒስትር ኣብይ አሕመድ ኣብ ቁሉዕ ኣኼባታትን ማሕበራዊ ሚድያታትን ብዛዕባ ኤርትራን ኢሳያስን ዝምልከት ክዛረብ ንሰምዖ ወፃኢ ከም ዝተዛረበ ተባሂሉ ዝጋዋሕ መብዛሕትኡ ኣብ መንጎ ኤርትራን ኢትዮጵያን ፍሕፍሐ ንምፍጣር ዝፍኖ ናይ ሓሶት ፕሮፓጋንዳ እዩ ክብሉ ይገልፁ ንሳቶም ኣብይ አሕመድ ኣብ ዝተፈላለዩ ኣጋጣሚታት ኣብ ልዕሊ ኢሳያስን ኤርትራን ሒዝዎ ዘሎ መርገፂ ኣወንታዊ ከም ዘይኮነ ብምሕባር እንተኾነ ብዙሓት ኣብ ማሕበራዊ ሚድያ ዝነጥፉ ውልቀ ሰባትን ጉጅለታትን ግና ንሱ ክዛረቦም ዘይትፅብዮም ዘረባታት ከም ዝተዛረበ ኣምሲሎም ዘቕርቡ ምህላዎም እዮም ዝምግቱ ድሮናት ቱርኪ ናብ ሎሚ ኣብ ዘውግሖ ለይቲ ሓበሬታታት ንምእካብ ኣብ ዶባት ኢትዮጵያ ክዝንብያ ከም ዝሓደራ ተገሊፆም ኣብ መንጎ ሶማልያን ኢትዮጵያን ተፈጢሩ ዘሎ ፖለቲካውን ወተሃድራውን ወጥሪ እናገደደ ኣብ ዝኸደሉ ዘሎ እዋን ሰራዊት ኢትዮጵያ ኣብ ትሕቲ ቁፅፅር መንግስቲ ሶማልያ ዘይፀንሑ መዓርፎ ነፈርቲ ዝርከብዎም ብዙሓት ከባቢታት እቲ ሃገር ሒዙ ምህላዎ ኣብ ዝሕበረሉ ዘሎ እዋን እዩ ድሮናት ቱርኪ ኣብ ሰማያት ዶባት ክልቴን ሃገራት ክዝንብያ ከም ዝተረኣያ ዝግለፅ ዘሎ ብመሰረት ንበረራታት ካብ ዝከታተል ትካል ረኺበየ ብዝብል ነዚ ሓበሬታ ዘቐበለ ወተሃድራዊ ምንጪ እተን ባይራክታር ቲቪ 2 ዝዓይነተን ድሮናት ቱርኪ ኣብ ከባቢታት ሰይላዕ ልጓያን ቦራማን ክዝንብያ ከም ዝተረኣያ እዩ ኣረጋጊፁ የሰላምታና የፍቅር መልካም ምኞት ካቃር የሚሰማኝን ደስታ እየገለጽ እውን ስላደረጋችሁት ድል የተመላበት ታሪካዊ ለውጥ እንኳን ደስ አላችሁ እላለሁ
ካብ ሰራዊት ናጽነት ኦሮሞ ከምዝ ተፈለየ ዝዛረብ ሓደ ላዕለዋይ ወታደራዊ ኣዛዚ ግጭት ናይ ክልል ኦሮምያ ሰላማዊ ፍታሕ ንኽረክብ ከምዝ ሰርሓሉ ገሊጹ። ሰብ ስልጣን ሰራዊት ኢትዮጵያ ምስ ዝተመረፁ መሓውራ ዜና ኣብ ዘዳለዎ ናይ ቴሌፎን ልዝብ ድምፂ ጃልሰኚ ነጋሳዩ ዝተባህለ መግለፂ ምስቲ ብኩምሳ ድሪባ ብናይ በረኻ ሽሙ ድማ ጃልማሮ ዝነበረ ንርክብ ኣቋሪፆ የለኹ ክብል ተሰሚዖም። ሽዱሽተ ኣባላት ኣለዎ ናይ ዝተባህለ ፈፃሚ ስራሕ ኣባል ከምኡውን ኣብ ማእከላይ ዞባ ኣዛዚ ሰራዊት ናጽነት ኦሮሞ ዝነበረን ሰኚ እቲ ኣብ ክልል ኦሮምያ ዘሎ ግጭት ብሰልማዊ ኣገባብ ንኽፍታሕ ድልየቱ ከም ዝኾነ ጠቒሱሎም። ምስ መንግስቲ ኢትዮጵያ ልዝብ ከም ዘይጀመረ ዝገለጸ ሰኚ ነጋሳ ካብቲ ዕጡቅ ጉጅለ ዝተፈለየ ሓደ ውልቀ ሰብ በይኑ ዝቡሕቶ ስለ ዝኾነ እዩ ክብል እውን ተሰሚዖም። ነቲ ናይ ቴሌፎን ልዝብ መንግስቲ ኢትዮጵያ እዩ ኣዳሊዎ ካብ ዝብል ሓበሬታ ወፃኢ ድምፂ ኣሜሪካ ብናፃ ወገን ነቲ ልዝብ ከረጋግጾ ኣይከኣለን እውን ይብል እቲ ዜና። ሰበ ስልጣን ሰራዊት ኢትዮጵያ ኣብ እዋንቲ ናይ ቴሌፎን ልዝብ ዝሃብዎ ርእቶ የለን፣ ብዘይካዚ ድምፂ ኣሜሪካ ካብ ሰራዊት ናጽነት ኦሮሞ ግብረ መልሲ ንምርካብ ዘካየዶ ፈተነ እውን ኣይተዓወተን ኢሉሎም። ሓይሊ ኣየር እስራኤል ኣብ ልዕሊ ሕዝቦላህ ኣብ ዘካይዶ ዘሎ ከቢድ መጥቃዕትታት ብዙሓት ዕላማታት እቲ ዕጡቅ ከም ዝወቕዐ ኣፍሊጡ። ነፈርቲ እስራኤል ንጸረ ምክልኻል ሕዝቦላህ ሰንጢቐን ኣብ ሰማያት ሊባኖስ ከም ድላየን ዝምብያ ምህላውን ዝገልጽ እቲ ሓበሬታ ዛጊት ልዕሊ 300 ዕላማታት እቲ ዕጡቅ ጉጅለ ከም ዘጥቃዓ ብምሕባር መራሕቲ ዕጡቅ ጉጅለ ነስራላህ ዝርከበሉ ቀንዲ ቤት ጽሕፈት እውን ከም ዝተወቕዐ ኣፍሊጡን። እቲ ሎሚ ብደብዳብ ነፈርቲ እስራኤል ምውቅዑ ዝተሓበረ ቤት ጽሕፈት ሕዝቦላህ ንህይወት ናስራላህ ቀዚፉ ክኸውን ከም ዝኽእል እኳ ብሰፊሑ ይግለጽ እንተሃለወን ተወሳኺ ጭቡጥን ተኣማንን ሓበሬታ ንምርካብ ግና ንጽራይ ከም ዘድሊ ኣረዲኦም። ኢራን ብወገና ብሰንክቲ እስራኤል ኣብ ልዕሊ ሕዝቦላህ ዝጥቀመሎም ፔጀራት ዘካየደቶ ናይ ፍንጀራ ስርሒታት ስርዓተ መራኸቢታት ንግዜ ተቋሪጹ ከም ዘሎ ብምሕባር ብዛዕባ እዚ ዝበሃል ዘሎ ቅትለት ሓሰን ናስራላህ ንምርግጋጽ ትጽዕር ከም ዘላ ሓቢራ። እስራኤል ኣብ ደቡባዊ ሊባኖስ ዓሪዱ ኣብ ልዕሊ ዝርከብ ዕጡቅ ጉጅለ ሕዝቦላህ ኣብ ተካይዱ ዘላ መጥቃዕቲ ነፈርትን ሚሳይላትን ዛጊት ብርክት ዝበሉ ላዕለዎት መራሕቲ ዝርከብዎም ኣባላት ክቕተሉ ከለዎም ብዙሓት ሰላማዊ ሰባት ምማቶም እውን ሚኒስትሪ ጥዕና ሊባኖስ ገሊጹ። መንግስቲ ኣሜሪካን ከምኡ ውን ማሕበረሰብ ዓለምን ግጭት ክልል ኣምሓራ ብሰላማዊ ኣገባብ ንኽፍታሕ ኣብ ልዕሊ ተዋጋእቲ ሓይልታት ተጽዕኖ ክሕድሮ ናይቲ ክልል ቤት ምኽሪ ሰላም ሓቲቶም። ኣካብቲ ቤት ምኽሪ ያየህ ይራድ በለጠ ንድምፂ ኣሜሪካ ከም ዝገለጾም መንግስትን ፋኖን ናብ ልዝብ መታን ክምለሱ ምስ ዓለም ለኸ ትካላት ተሓባቢርካ ይስራሓሎ ክብል ኣፍሊጡም። እቲ ቤት ምኽሪ ምስ ኤምባሲ ኣሜሪካ ኣብ ኣዲስ ኣበባ ከም ዝተዘራረበን ተጽዕኖ ንኽግበረሎም ምሕታት እውን ሓቢሮም። ሰራዊት መንግስትን ዕጡቃት ፋኖን ብሰንኪ ዘካይድዎ ግጭት ዝፍጸሙ መግሃስቲ መሰላት ዘተሓሳስብ ኮይኑ ይቕጽል ከም ዘሎ ኢሰመኮ ቅድሚ ትማሊ ኣብ ዘውፅኦ ናይ ርብዒ ዓመት ሪፖርት ምግላጽ እውን ዝፍለጥ እዩ።